ዳግማይ ሰላምታና ይብጻሕኩም። ከመይ ትሓድሩ ዝኸበርኩም ሰማዕትና? ዜና እንሆ። ብቐዳምነት ኣርእስተ ዜና። ኣብ ሻሙናይ ሃገራዊ ፈስቲቫል መንእሰያት ክሳተፉ ካብ ወጻኢ ዝመጹ ኤርትራውያን ትማሊ ናብ ሳዋ ወሪዶም። ኣብ ንኡስ ዞባ ሰገነይቲ ውጽኢት ትምህርቲ ንምዕባይ ብውህደት ክስራሕ ምዃኑ ተገሊጹ። ፕረዚደንት ኣሜሪካ ዶናልድ ትራምፕ ኣባል ሃገራት ኔቶ ናይ ምክልኻል ባጀተን ከዕብያ ምስ ዋና ጸሓፊ ኔቶ ተዘራሪቡ። ማርያ ዝተሰምየ ህቦብላዊ ማዕበል ኣብ ደቡባዊ ምብራቕ ቻይና ዕንወት ኣውሪዱ ተባሂሉ። መንእሰይ ጸዓት ዘላቒ ዕብየት ብዝብል ቴማ ካብ 13 ክሳብ 15 ሓምለ ኣብ ዝካየድ ሻሙናይ ሃገራዊ ፈስቲቫል መንእሰያትን ምምራቕ መበል 31 ዙርያ ሃገራዊ ኣገልግሎትን ንምስታፍ ካብ ወጻኢ ዝመጹ ኤርትራውያን ትማሊ 11 ሓምለ ናብ ሳዋ ተበጊሶም። እዞም ካብ ኣፍሪቃን ዝመጹ ልዕሊ 1000 ዝኾኑ ዜጋታት ካብ ባሕቲ መስከረም ኣብ ዝተበገሱሉ እዋን፣ ናይ ሎሚ ዓመት ፈስቲቫል ኣብ ትስፉው ናይ ሰላም መድረኽ ምምጽኡ ፍሉይ ድምቀት ከም ዘለዎ ገሊጾም። ናብዛ ብቑዓት ሃገራውያን ወለዶታት ዝኮስኮሰትን ገና ትኹስኩስ ዘላን መዲና መንእሰያት ሳዋ ንምብጻሕ ብዝረኸብዎ ዕድል ኣዝዮም ሕጉሳት ምዃኖም ብምግላጽ፣ ኣብ ሃገሮም ዘሕልፍዎ ዘለዉ ናይ ዕረፍቲ ግዜኦም ድማ ንወለድን መንእሰያት ደቆምን ብማዕረ ዘርብሕ ከም ዝኾነ ሓቢሮም። ሳዋ ነቶም ካብ ወጻኢ ዝመጻና መንእሰያት ዓባይ መራኸቢት እያ ዝበሉ እዞም ካብ ወጻኢ ዝመጹ መንእሰያት ብወገኖም፣ ሃገራዊ ግቡኦም ንምፍጻም ካብ ዝተፈላለያ ሃገራት ናብ ሳዋ ዝወርዱ መንእሰያት ቁጽሮም ዓመት መጸ እናወሰኸ ይመጽእ ከም ዘሎን ረብሕኡ ርኡይ ብምዃኑን ኣብ ዝመጽእ ዓመታት ብዕጽፍታት ከም ዝውስኽ ዘለዎም ጽኑዕ እምነት ገሊጾም። ምስ መመረቕታ መበል 31 ዙርያ ሃገራዊ ኣገልግሎት ተዋሂዱ ዝካየድ ሻሙናይ ሃገራዊ ፈስቲቫል መንእሰያት ብቐንዱ ኣብ ምህዞን ፈጠራውነትን መንእሰያት፣ ማሕበር መንእሰያትን ተምሃሮን ኣብ ዝሓለፉ 40 ዓመታት ኣብ ምውዳብን ምህናጽን መንእሰይ ዝተጻወቶ ተራ፣ ከምኡውን ተራ መንእሰያት ኣብ መስርሕ ምምጻእ ናጽነት፣ ምውሓስ ልኡላውነትን ምህናጽ ሃገርን ዘተኩር ኮይኑ፣ ማእቶታዊ ንጥፈታት፣ ባህላውን ስፖርታውን መደባት፣ ሰሚናራት፣ ምርኢት ምህዞን ሰንዓን፣ ሓበራዊ ዘተን ካልኦት ንመንእሰያት ማእከል ዝገበሩ መሰናድኦታትን ከም ዘጠቓልል ተፈሊጡ ኣሎ። ጨንፈር ሚኒስትሪ ትምህርቲ ንኡስ ዞባ ሰገነይቲ ገስጋስ ትምህርቲ ንምግምጋም ቅድሚ ራብዕቲ ኣብ ዘካየዶ ኣኼባ፣ ኣድማዕነት መስርሕ ምምሃርን ምስትምሃርን ብምርግጋጽ ውጽኢት ትምህርቲ ንምዕባይ ዝግበር ውህደት ክሕይል ከም ዝግባእ ተገሊጹ። ኣብቲ ኣካላት ምምሕዳርን ናይ ስራሕ መሻርኽትን ዝተሳተፍዎ ኣኼባ፣ ኣብ ቁጽርን ዝርግሐን ትካላት ትምህርቲ ደሓን ዕብየት ተመዝጊቡ ከም ዘሎ፣ ተሳታፍነት ብሓፈሻ ኣብ መዋእለ ህጻናትን ትምህርትን ዓበይትን ድማ ብፍላይ ክብ ንምባል እቲ ጻዕሪ ክቕጽል መዘኻኸሪ ቀሪቡ። ሓላፊ ቤት ጽሕፈት ሚኒስትሪ ትምህርቲ ኣብቲ ንኡስ ዞባ መምህር መማህራን፣ ተምሃሮን ወለድን ብውህደት ክሰርሑ፣ ንዝደኸሙ ንምሕጋዝ መደባት ክወጽእ፣ ንብሉጻት ድማ መተባብዒ ክግበር ዝብሉ ኣገዳሲ ሓሳባት ቀሪቡ። ሓላፊ ጨንፈር ሚኒስትሪ ትምህርቲ ዞባ ደቡብ መምህር ሃብተዝጊ ኪዳነ ብወገኑ፣ ብኽነት ምውጋድን ንመማህራን ድርኺት ምፍጣርን ብዕቱብ ክስርሓሉ ኣዘኻኺሩ። ትማሊ ኣብ ከተማ ብራስለስ ቤልጅም ኣብ ዝተኸፍተ ዋዕላ መራሕቲ ኣባል ሃገራት ኪዳን ሰሜን ኣትላንቲክ ኔቶ ንምስታፍ ዝኣተወ ፕረዚደንት ኣሜሪካ ዶናልድ ትራምፕ፣ ኣባል ሃገራት ኣብ ናይ ምክልኻል ወጻኢታተን ቅልጡፍ ወሰኽ ክገብራ ኣቕሪብዎ ብዛዕባ ዘሎ ጠለብ ምስ ዋና ጸሓፊ እቲ ኪዳን ጀንስ ስቶልተንበርግ ተዘራሪቡ። ፕረዚደንት ትራምፕ ኣባል ሃገራት ነቲ ኣብ 2014 ዝተበጽሐ ስምምዕ ብዘይምትግባረን ንዋና ጸሓፊ ኔቶ ቅሬትኡ ብምግላጽ፣ ኣሜሪካ ንወጻእታት እቲ ኪዳን ንበይና ትስከመሉ ምኽንያት ከም ዘየለ ገሊጹ። ሚስተር ስቶልተንበርግ ድሕሪ እቲ ርክብ ኣብ ዝሃቦ መግለጺ፣ ኣባል ሃገራት ኔቶ ናይ ምክልኻል ባጀተን ከዕብያ ጀሚረን ምህላወን ብምጥቃስ፣ ወጻኢታት እቲ ኪዳን ከከም ዓቕመን ዝሽፍናሉ ኩነታት ንምፍጣር ድማ ከም ዝጽዕራ ነጺሩ። ኣባል ሃገራት ብዝበጽሖ ስምምዕ መሰረት፣ 2% ካብ ግምጃ ሃገራዊ እቶተን ንምክልኻል ክስልዓ ዝግበአን እኳ እንተኾና፣ ዛጊት ተወሲዱ ብዘሎ ስጉምቲ ግን መብዛሕተን ኣባል ሃገራት ኔቶ ነቲ ዕላማ ንምውቃዕ ስጉምቲ ከም ዘይወሰዳ ተሓቢሩ። ኣብ 2017 ጥራይ 3.57% ካብ ጃምላ ሃገራዊ እቶታ ኣብ ምክልኻል ዝሰልዐት ኣሜሪካ ድማ፣ እዚ ቅቡል ከም ዘይኮነ ብምግላጽ፣ ኣባል ሃገራት ኔቶ ንሓባራዊ ጸጥታዊ ሓለዋ ዘውጽኦ ስልዒት ከዕብያ ኣትሪራ ጸዊዓ ኣላ። ህቦብላዊ ማዕበል ትማሊ ኣብ ወሰናስን ደቡባዊ ምብራቕ ቻይና ኣብ ዝበጽሓሉ ብዘስዓቦ ሓደጋ ዕልቕልቕን ምህማም መሬትን ከቢድ ዕንወት ከም ዝወረደ ተገሊጹ። በቲ ዕልቕልቕ ኣስታት 200 ዓድታት ኣዕለቕሊቐን ምህላወን ክግለጽ እንከሎ፣ ሰፊሕ ናይ ሕርሻ መሬት እውን ከም ዝተደምሰሰ ተሓቢሩ። ኣብቲ ዞባ ኣገልግሎት መጓዓዝያ ምድርን ኣየርን ደው ብምባሉ፣ በሽሓት ዝቑጸሩ ገያሾን ሰራሕተኛታትን ተዓጊቶም ከም ዝወዓሉ ተፈሊጡ ኣሎ። ሰብ መዚ ምክትታል ሜትሮሎጂ ቻይና፣ እቲ ህቦብላዊ ማዕበል ናብ ምብራቓዊ ሸነኽ እታ ሃገር ገጹ ኣብ ዘምርሓሉ፣ ሓይሉ እናተዳኸመ ክኸይድ ምዃኑ እኳ እንተገለጹ፣ ተኸሲቱ ዘሎ ብርቱዕ ዝናብ ግን ንዝመጽእ መዓልታት ክቕጽል ምዃኑ ኣሚቶም ኣለዉ። ኣሜሪካ ካብ ቻይና ኣብ ልዕሊ ዝኣትዉ ንብረት ተወሳኺ ናይ 10% ወሰኽ ታሪፍ ከም እትገብር ሓቢራ። እቲ ውጥን ኣብ ዝመጽእ ክልተ ኣዋርሕ ተግባራዊ ክኸውን ከም ዝኽእል ሚኒስትሪ ንግዲ ኣሜሪካ ገሊጹ ኣሎ። እቲ ወሰኽ ቀረጽ ካብ ቻይና ናብ ኣሜሪካ ዝኣቱ ፍርያት መግቢ፣ ኤሌክትሮኒካዊ ንብረትን ካልእን ከም ዘጠቓልል ተሓቢሩ ኣሎ። ኣሜሪካ ኣቐዲማ ናይ 25% ወሰኽ ታሪፍ ከም ዝገበረት፣ ቻይና እውን ተመጣጣኒ ዝበለቶ መልሰ ግብሪ ከም ዝሃበት ዝፍለጥ ኮይኑ፣ እዚ ሓድሽ ውጥን ኣብ መንጎአን ዝተፈጥረ ንግዳዊ ዘይምቅዳው ከጋድዶ ከም ዝኽእል ተገሊጹ ኣሎ። ፕሬዚደንት ዶናልድ ትራምፕ ሃገሩ ምስ ቻይና ከተካይዶ ዝጸንሐት ንግዳዊ ምልውዋጥ 375 ቢልዮን ዶላር ክሳራ ከም ዘጋጠማ ብምሕባር፣ እቲ ምልውዋጥ ሚዛናዊ ከም ዘይኮነ እዩ ክገልጽ ጸኒሑ። ዝኸበርኩም ሰማዕትና፣ ዜና ቅድሚ ምፍጻሙ ኣርእስታቱ ክደግመልኩም። ኣብ ሻሙናይ ሃገራዊ ፌስቲቫል መንእሰያት ክሳተፉ ካብ ወጻኢ ሃገራት ዝመጹ ኤርትራውያን ትማሊ ናብ ሳዋ ወሪዶም። ኣብ ንኡስ ዞባ ሰገነይቲ ውጽኢት ትምህርቲ ንምዕባይ ብውህደት ክስራሕ ምዃኑ ተገሊጹ። ፕሬዚደንት ኣሜሪካ ዶናልድ ትራምፕ ኣባል ሃገራት ኔቶ ናይ ምክልኻል ባጀተን ከዕብያ ምስ ዋና ጸሓፊ ኔቶ ተዘራሪቡ። ማርያ ዝተሰምየ ህቦብላዊ ማዕበል ኣብ ደቡባዊ ምብራቕ ቻይና ዕንወት ኣውሪዱ ተባሂሉ።